سلام طعنا بالله ساعة شدش خوين اللو زين انهم قدماي منستر أبي أحمد مسامر رحاك الليلات زت جميرهم قدماي منستر أبي أحمد أبقى ثلاث توارح بزعبا زفت أمو تكبرات بزملكات مسامر رحاك الليلات مزتاي كم زمرو تحبيرهم اتزتا أبهاجراوي زباون جو بوليتيكاون قدات زدها بمخانو تجليتهم اتزتا نقد التخلت معلتات كم تنح دما توم قدماي منستر أبى تويتر قدهم صحيفهم يوم عبي قدب هدراسة مسرة الله وناس لزخونة قبل علة قدب زفنة وزخونة متقعت نمكل خال إز معراب كاب زخونة يكون أوان العلم الدلاوة أبزت أنا خرلو بركي كام زركب مكت الأزاز تأزي برغادي للجنرال على ما يولد جالس قال أزور مملأ ما يتقدب عوض نخزازم سرايت مكل خال مدلاو زازيمو كام زركبون أبريهم اسم الجنرال مكونن مملأ ما يقدب هدراسة زخونة يكون حيلي تطوي بلون دحنا الناس رح تنياتاتو بزت أمام كونتات كحلقيو سرحتي هنتوتون بزيت عناقف نخسالت ببركوزلو عبال السراويت مس كالوت قونا وكفل سراويتات بمخان بترات الناس رحا يركبيلهم زغط الهاجراو مرت أخصاب زازم سرحت تازت أمام النمقبار اتأزيل علم الدلاو مقبار ومقلاتهم كاب سراويت مكلخ الهاجر زرخبنا وحبريتام يرد منيستر طعنا تماليا وزوطو مجلسي 24 ساعات ن 4071 مرمرة لابراتوري كابز تجبر لهم اتوم 432 بفيروس كورونا كم تتحازو حبير لهم بخلق جت دما 700 سبات كابت فيروس كم زحوي قليتهم كم تبقى منيستر طعنا ابو وشت 24 ساعات 10 سبات بسنكت فيروس هوتهم سينهم لهم سلازي خبرات تملكتنا فيروس كورونا نمكل أدلاي خلوت نقبر أبا وانين كوبيد 19 عش شاين بال ملختنا يوم أبا شرشة هجراوي مرز أساتفو لعلى 36 مليون سبات كارد مرز أمو صادم تحبيرهم أبا محدار كتما دي سابا 1 مليون 451 شحن 709 سبات تمزقبون تخونو أبا محدار كتما دريدو أدما 1 شحن 700 حموش 10 شحن 700 حموش 10 كارد مرز أمو صادم تقليتهم بتمساسالي أب كل العفار 1 مليون 714 شحن 989 أب كل الأمحرة 5 مليون 966 شحن 660 كلتن أب كل البنشانغول غومز 117 شحن 478 غامبيلا 3 شحن 32 شحن 600 أب أوروميا 15 مليون 938 شحن كل 113 أب هارري 135 شحن 584 أب كل الدبوب 4 مليون 854 شحن 588 أب كل السيداما 1 مليون 540 شحن 889 كم أدما بكل الصومالي 3 مليون 963 شحن 794 سبات كم زتمزقبو هاجراو بورد مرز أفليت لهم بحفشة ملا زهاجر 36 مليون 345 شحن 444 سبات أبشار شي هاجراو مرز أنا مستاف كارد مرز أكم زو صدون مفلات تخيلهم زمت هاجراو مرز سلامون فتحون نخون كل زيجة حلفنا خوات كم زجبا أبالاتن دقفتن ودبل تجناك فلكة مال الدتا تسويعهم توم أبالات مرز عملكيتهم جعزو أجرساليت أمالو يدنك أشوا سماوت خطاتي الولو أباد دمجا أب ممحدار كتما ديسابا لدتاك فلا كتما زركبو أبالاتن دقفتن ودبل تجنا كمدما أبالات من سيلي قاب مرز عملكيتهم نايجر جعزا كايدهم أبتس نسرع دما جعزو إثيوبيا عوت المقبار كله حلف نوتي واتا كدب الداسة بزت حزلو جزاك من لا يزبلون كالو تنشر حتات بمحازيوم اتنا يجر جعزو زسالتو حلف بيت عفت ودبل تجنا كتما ديسابا زغنو أيتا تتكابك أله أب قربا وانا بإثيوبيا نزكايد مرز كله زيجان نقح تصادفوك جبر كم تجباز حبرون تخونو سلام إثيوبيا وحسن مقبار تمنسي بتقرات كسر حلو إلهم يوجه هايلوج إثيوبيا
ከቻሉ ሊያፈርሷት ሓይልታት ወጻኢ እንተኽኢሎም ኢትዮጵያ ከፍርስዋን ተዘይኽኢሎም ድማ ኣብ ብዙሓት ሃገራት ሰሪሖም ከም ዘርአዩና መግለፂ ድኹም መንግስቲ ንምግባር ጸላእትና ምስ ቁጻራት ውሽጢ ዓዲ ብምዃን ኢትዮጵያ ንምፍራስ ስራሕትታት ኣብ መስራሕ እዮም ዝርከቡ መናእሰይ እዚ ተረዲኦም ዝመጽእ ግዜ ጥዑይ ንክኸውን ጥራሕ እንተይኮነስ ብርሃን ዝተመልኦ ንክኸውን ጠንኪሮም ክሰርሑ ይግባእ ስራሕ ፍጻሚ ክፍለ ከተማ ልደታ ዝኾና ወይዘሮ ሽታይ መሐመድ ብወገነን እቲ መረፃ ዕውት ንክኸውን እቲ መንሰይ ይሰርሖ ዘሎ ስራሕ አጠናኺሩ ክቅጽል ጸዊዐን ሁላችንም ይሄን ምርጫ ሰላማዊ ኩላትና ዝመረፃ ነፃን ፍትሐውን ኮይኑ ንኽዛዘም ካብ ውድብና ልኡኽ ብተወሳኺ ናይ ካልኦት ሰላም ንኸይህወኽ ልኡኽቶ ከም ዘለና ክገልጽ ይፈቱ እቲ ሕብረተሰብ ዝሓረየ ውድብ ብምምራጽ ዕቤት ኢትዮጵያ ከረጋግጽ ይግባእ እንትብሉ ተሳተፍቲ ትሰልፍ ጸዊዖም ምርጫችን ስኬታማ ውጤታማ እንዲሆን እስከ መጨረሻው ሰዓት ድረስ እዚ መረፃ ዕውትን ሰላማውን ንኽኸውን ክሳብ መወዳእታ እቲ መንእሰይ ሰላማዊ ኮይኑ ክኸይድ ይግባእ ምምላእ ካልኣይ ዙር ማይ ግድብ ህዳሴ ዕውት ንክኸውን እቲ ህዝቢ ኣብ ጎኒ ህዳሴ ብሓባር ጠጠው ክብል ይግባእ ምርጫ ማለት አንድ ሰው በዲሞክራሲና ፍትሃዊ በሆነ መልኩ ምርጫ ማለት ሓደ ሰብ ዲሞክራሲያዊ ብዝኾነ መልክዑ ተወዳዲሩ ሃገር ዝመርሐሉ እዩ ስለዝኾነ ግድን ዝተመረጸ ሰብ ክህሉ ኣለዎ ህዝቡ በራሱ ወጥቶ በራሱ ፍላጎት ያለ ምንም ጫና እቲ ህዝቢ ብናይ ባዕሉ ድልየት ዝደልዮ ውድብ ወይ ድማ መንግስቲ ክኸውን ዝኽእል ምምራጽ ይኽእል እዩ ኣነ ድማ መረፃ ካርዲ ብምሓዝ ዝሓረኽዎን ምምራጽ ተዳልየ ኣለኹም ኣብቲ ስነ ስርዓት ብውድብ ብልጽግና ዝቐረቡ ተናሓንሕቲ ናይ ምፍላጥ ስራሕ ተሳሊጡ እዩ መጻ ሃገራዊ መረፃ ሰላማውን ዲሞክራሲያውን ኮይኑ ንኽዛዘም መናእሰይ ምስ መንግስታዊ ማሕበር ብምውዳድ ሰላምን ጸጥታን ከባቢኦም ከረጋግጹ ይግባእ ክብሉ ኣብ ምምሕዳር ከተማ አዲስ አበባ ብማዕረግ ምክትል ከንቲባ መተሓባበር ትካላት ወሃብቲ ግልጋሎት መንግስቲ ኣይተዣን ጥራር አባይ ተሓሳሲቦም ፓርቲ ብልጽግና ክፍለ ከተማ ቦሌ መድረኽ ዘተን መርሃ ግብሪ ምልዓልን ኣካይድሎ ተመስገን ሽፈራው ዘዋድዶ በሪህ ብርሃነ ቀርቦዩ ፓርቲ ብልጽግና ንሻርሻይ ሃገራዊ መረፃ ዘካየዶ ጎስጓስን ምልዓዓልን ምረጽኒ ኣብ ምክያድ ይዝርከብ ሓደ ኣካል እዚ ዝኾነ መደብ ድማ ኣብ ከተማ አዲስ አበባ ክፍለ ከተማ ቦሌ ምስ ደገፍትን አባላትን ፓርቲ ብልጽግና ዝኾኑ መናእሰይ ኣብ ዙርያ ምክያድ ዕውት ዴሞክራሲያውን ሰላማውን መረፃ ግደ መናእሰይ ብዝምልከት መድረኽ ዘተ ኣካይድሎ ኣብ ምምሕዳር ከተማ አዲስ አበባ ብማዕረግ ምክትል ከንቲባ መተሓባበሪ ትካላት ወሃብቲ ግልጋሎት መንግስቲ ኣይተዣን ጥራር አባይ መናእሰይ መሳርሒ ወይ ድማ ግዳይ ሓይልታት ጥፋት ከይኾኑ ብህድኣት ነገራት ክግንዘቡ መረፃ በሰላማዊ ኩነታት ንኽዛዘም ዜግነታዊ ሓላፍነቶም ክፍጽሙ ተላብዮም እዮም ወጣቶቻችን ለልማት ነው እንጂ የሌሎች አጀንዳ ማራገፊያ እንዲሆኑና ህይወታቸውን እንዲያጡ መናእሰያትና ንልምዓትን በር ተቐበልቲ አጀንዳ ካልኦት ክኾኑን ህይወቶም ክስኡኑን ኣይንደልን ክንሕሎም ኣለና መፍረይቲ ሓይሊ ክኾኑን በር ግዳይ ሞትን መጉዳእትን ካልኦት ክኾኑ ኣይንፈቅድን ነዚ ንምክልኻል ድማ ኩሉ መንእሰይ በብከባቢው ሰላም ከተማና ንኽረጋገጽ መረፃ ሰላማዊ ኮይኑ ንኽዛዘም ልእኽቶ ወሲድኩም እናስራሕኩም ጸኒሕኩም ኢኹም ኣብ እዋን መረፃ ድሕርን ቅድምን መረፃ ኣብ ንዓሞም ዘለና ስራሕቲ ልእኽቶ ወሲድኩም መረፃ ሰላማዊ ኮይኑ ንኽዛዘም ኩሎም ኢትዮጵያውያን ኣብዚ መድረኽ እዚ ብዘይ ዝኾነ ይኹን ጸገም መሪጾም ናብ ገጾም ንኽምለሱ ዕድል ምፍጣር ሓደ ልእኽቶ መንግስትና እዩ ናይዚ መንእሰይ እዚ ልኡኽ እውን ይለየ ዝሓስብ ዋና ፈጻሚ ስራሕ ክፍለ ከተማ ቦሌ ኣይተ መኮነን አባይ ብወገኖም መናእሰይ ዝገብርዎ ተሳትፍዎ መረፃ ሚዛናውን ርትዓውን ክኸውን አገንዚቦም እዮም እኛ ብልጽግናዎች ምክንያታዊ ወጣትን ንሕና ምክንያታዊ መንእሰይ ንምፍጣር ንጽዕር ርትዓውነት ተዘይሃልዩ ሚዛን ንስሕት ንኹሉ ነገር ሚዛናዊ ምዃን ትኽክለኛን ኣብ ፍልጠት ዝተመሰረተ ውሳነ ንኽንህብ የኽእለና ኣብቲ መድረኽ ፓርቲ ብልጽግና ሒዝዎ ብዛዕባ ዝመጸ መማረጺ ንመናእሰይ ደገፍትን አባላትን ገለጻ ተዋሂብዎም እዩ በእኔ እምነት ብልጽግና ፓርቲያችን የሚሆንበት ምክንያት ብናተ እምነት ብልጽግና ፓርቲና እዩ እንብለሉ ምክንያት ታሪክ ሃገርና ከምኡውን ፖለቲካዊ ሰረት ሃገርና ሕውነት ንክኸውን ይጽዕር ስለ ዘሎ እዩ ሀገራችን እንደሚታወቀው ከውስጥም ቀዎችን በርካታ ተግዳሮቶች አሉባት ሃገርና ከም ዝፍለጥ ብውሽጥን ብደገን ብዙሓት ፈተናታት ኣለዋ ነዚ ክትሳገር ትኽእል ድማ ብሕውነታዊ መንገዲ እዩ መንእሰይ ድማ ዘብዒ ሰላም ብምዃን ጉዳይ ሃገርና ድማ ዓብይ ቦታ ብምሃብ መረፃ ሰላማዊ ነፃን ፍትሓውን ገይሩ ብልጽግና ሰዓራይ ኮይኑ ክምረጽ ንኽሰርሕ ልኡኽ ዝተውሃቦ መድረኽ እዩ
ካብ ወረዳታት እታ ክፍለ ከተማ ጀሚሩ እናተኻየደ ኣብ ዝቐነ መድረኻት ምልዓዓል ልዕሊ 8000 መናእሰይ ከም ዝተሳተፉ ኣብቲ መርሃ ግብሪ ተጠቒሱ እዩ። ሸርሻ ሃገራዊ መረፃ ዝካየደሉ ዕለት ከም ዝተናውሐ ሃገራዊ ቦርድ መረፃ ኢትዮጵያ ኣፍሊጦም እቲ ቦርድ ኣብ ክልል ከይዲ ምዝገባ መረፅትን ዘጋጥሙ ፀገማትን ኣድሂቡ ዘትዩሎም ኣብቲ መድረኽ ካርድ መረፃ ክውሰድ እዩ ተባሂሉ ካብ ዝተተለመ እቲ 78.3 ሚእታዊ ከም ዝተመዝገበ ተገሊጹ። ክልል ምዕራብ ደቡብ ንምስራት ኣብ መፈለምታን መወዳእታን ህዝበ ውሳነ ክሰርሑ ዝግብኦም ስራሕትታት ኣብ ጽቡቕ ብርኪ ከም ዝርከቡ ተሓቢሮም ነቲ ኸይድን ከተሓብር ተጣይሸ ቤት ጽሕፈት መፈጸም ፕሮጀክት ህዝበ ውሳነ ክልል ምዕራብ ደቡብ ዝሰርሖም ስራሕትታት ብዝምልከት ኣብ ሐዋሳ ሚጥናት ሰለጠዮም ሚካኤል ገዙ ተኸታቲልዎ ኣሎ ኣባደመቀ ክልል ምዕራብ ደቡብ ንምስራት ዘኽእል ህዝበ ውሳነ ዘፈጽም ቤት ጽሕፈት ተጣይሹ ኣብ ምስራሕ ይርከብ። ኣብ ደቡብ ብሔር ብሔረሰባትን ህዝብታትን ዝርከቡ ከፋ ዳውሮ ቤንሼኮ ምዕራብ ኦሞ ዞባ ሸካ ሓዊሱ ፍሉይ ወረዳ ኮንታ ህዝበ ውሳነ ዝካየደሎም ከባብታት እዮም። እዚ ንከፈጽም ዝተጣይሸ ቤት ጽሕፈት ፕሮጀክት ህዝበ ውሳነ ክልል ምዕራብ ደቡብ ክሳብ ሕዚ ዝፈጸሞም ተግባራት ምስ ዓብዪ ኮሚቴ ምይይጥ ኣሳሊጡ ሰብሳቢቱ ኮሚቴ ዝኾኑ ኣይተ ማስረሻ በላቸው ኣብ መፈለምታን መወዳእታን እቲ ህዝበ ውሳነ ክስርሑ ዝግብኦም ስራሕትታት ይስርሑ ምህላዎም ገሊጾም ወደዚህ ተግባር በመንገባበት ጊዜ አጠቃላይ የሪፈረንደም ስራውን የሚደግፍና በሐፈሻ ናብዚ ስራሕ እንትናአቱ እቲ ህዝበ ውሳነ ዝድግፍን ድሕርቲ ውሳነ ድማ ክልልና የምስራት ስራሕ ብስርዓት ንምፍጻም ሰለስተ ዓበይቲ መደባት ብመሓዚና ንሰርሕ ዘለና እቲ ቤት ጽሕፈት ፕሮጀክት ስራሕትታቱ ኣብ ምፍጻም ይዝርከብ ኣብቲ ቤት ጽሕፈት ዝርከቡ 5 ኮሚቴታት ስርሖም ጀሚሮም እዮም ስራሕ መካይዲ ቤት ጽሕፈት ፕሮጀክት ህዝበ ውሳነ ክልል ምዕራብ ደቡብ ዝኾኑ ኢንጂነር ምትኩ በድሩ ረቂቕ መሰረታዊ ጉዳያት ብምዝዛም ህዝቢ ብምያጥ ሐሳብ ንክህበሉ ንምግባር ይስራሕ ምህላው ሓቢሮም የክልሉን ስያሜ የክልሉን ሰንደቅ ዓላማ የክልሉን የስራ ቋንቋ ሽምት ክልል ባንዲራ ክልል ስራሕ ቋንቋ ትክልል ምልክት እቲ ክልል ንምውሳን ካብ 6 ማሕበራት ማለት እውን ምሁራን ተመራመርቲ ታሪኽ ዓበይቲ ዓዲ መራሕቲ ሃይማኖት መናእሰይ ደቂ ኣንስትዮ ኣባላት ቤት ምኽሪ ተናሕናሕቲ ውድባት ብምስታፍ ዝቀረበ ፕሮፖዛል ብምትንታን እዚ ኣማራጽ ሒዝና ኣለና ሕዚ ድማ ናብ ህዝቢ ቀሪቡ ዝጸድቕ እዩ ዝኸውን በአና ወገን ግና እዞም 5 ጉዳያት ክስርሑ ዝግብኦም ብምስራሕ ሰነድ አዳሊና ኣለና ኣብቲ ሚጥ መድረኽ ዝተረኸቡ ተጸዋዒ መንግስቲ ሚኒስትር ዴታ አምባሳደር መስፍን ቸርነት ህዝብታት እቲ ከባቢ ዘልዕልዎ ሕቶ ወደድባ መንግስቲ ሕጋዊ ኣሰራርሓ ብምሕላው መልሲ ኣብ ምሃብ ከም ዝርከብ ዝሓበሩ እንትኾኑ እቲ ማሕበረሰብ ንዕውትነት እቲ ከይዲ ብጽሒቱ ንክፍጽም ጸዊዖም ኢትዮጵያ እንደ ሀገር ዘላቂና አስተማማኝ የሆነ ሰላም ሳታሰፍን ኢትዮጵያ ከመ ሀገር ዘላቅን ውሑስን ሰላም ከይረጋገጸት ብዛዕባ ምዕባል ምሕሳበ ይከኣልን እዚ ንምርግጋጽ ድማ እቲ ህዝብን መንእሰይን ክሰርሕ ይግባእ ጉዕዞ ሃገር ከተጓጉሉ ዝኽእሉ ጎንጽታት ብምፍታሕ ኩሉ ንሃገሩ ጦጣው ክብል ይግባእ ከዳ ወሃባ ድምጺ እቲ ህዝቢ ውሳነ ምስ ሃገራዊ መረጻ ኣብ ሓደ መዓልቲ ዝካየድ ምዃኑ ንምፍላጥ ተኻይሉ ልዕሊ 1 ሚልዮን ሰባት ኣስትራዜኒካ ክታበት መከላኸሊ ኮቪድ-19 ከም ዝተኸተቡ ሚኒስተር ጥዕና ኣፍሊጦም ኣብቲ ሚኒስተር መተሓበሪ ፕሮግራም ክታበት ኣይተ ዮሃንስ ላቀው በብርካ ሃገር ዝወሃብ ዘሎ ክታበት በብብርኩ ኣብ ኩለን ክልላት ተበጽሐ ብምግባሩ ቁጽሪ ተኸተብቲ ከም ዝወሰኸ ገሊጦም ኣብዚ ሕዚ እዋን 1,413,000 ሰባት ክታበት ኣስትራዜኒካ ተበጽሐ ከም ዝተገበረ ትካል ፕሬስ ኢትዮጵያ ጸብጺቦም ዩኒቨርሲቲ እንጅባራ ኣብ ዘመነ ትምህርቲ 2014 ዓ.ም ብመርሃ ግብረ ስነ ጽሑፍን ቋንቋውን ትምህርቲ ንምሃብ ከም ዝተዳለወ ገሊጾም ዩኒቨርሲቲ እንጅባራ ነበርቲ ከባቢ ካብ ዝተፈላለዩ ዓበይቲ ትካላት ትምህርቲ ዝተውጣጡ ምሁራን ላዕለዎት ኣመራርሓ ክልልን ወረዳታትን እቲ ዘውባን ኣብ ዝተረኸብሉ ቋንቋውኛ ስነ ጽሑፍን ፈላማይ ዲግሪ ትምህርቲ መማዕበል ዓውደ መጽናዕቲ ተኻይዶም ኣብቲ ዩኒቨርሲቲ ዲን ኮሌጅ ማሕበራዊ ሳይንስ ኣረጋው ደለለ
ኣብ ዘቕረብዎ መጽናዕታዊ ጽሑፍ ቋንቋዊኛን ስነ ጽሑፍን ብቐዳማይ ዲግሪ ክወሃብ ብምኽኣሉ እኹለ ሓይሊ ሰብ ንምፍራይን ንመጽናዕቲ ምርምርን ከም ዝሕግዝ ገሊጾም። بتمساسالة يونيفرسيتي بحر دار ممهر كفلة تمرت مصنعة ባህሊ ዶክተር ዋልተ ንጉስ መኮነን ከም ዝበልዎ እቲ ስርዓተ ትምህርቲና ብተግባር ሙራድ ዓበይቲ ኣቦታት ብደረጃ ስነቃል ዘጽንሕዎ ፍልጠት ተሰኒዱ ንወለዶ ንኽመሓላለፍ ይሕግዝ ይብሎም። ብተወሳኺ እቲ ዞባ ናይቲ ማሕበረሰብ ስነቃላት ኣብ ምክካብ እጃሙ ከበርክት ከም ዝግባእ ተሓቢሮም። እቲ ስነ ስርዓት ትምህርቲ ምስ ተቐረጸ ዳሰሳዊ መጽናዕቲ ከም ዝተሳለጠ ዝሓበሩ ምክትል ፕሬዝዳንት ዩኒቨርሲቲ ዶክተር አምሮ ታደሰ በሰኔት በመጽዳቅ ናአግባብነት ለዓሎት ትካላት ትምህርቲ ኤጀንሲ ጽፈት በመቅራብ ሚኒስተር ሳይንስን ለዓሎት ትካላት ትምህርትን አፍልጦ ምስሃቦ ኣብ ዘበነ ትምህርቲ 2014 ዓ.ም ከይዲ መምሃር ምስትማር ክጅምር ምዃኑ ገሊጾም ክብል ሚዲያ ኮርፖሬሽን አምሓራ ጸብጺቦም። مصحفن منبابن زخلو خوينوم مرداتا تمرتي زينبروم لعل 60,000 ዝኾኑ ሰባት ፈተናን ምዘናን ትምህርትን ከም ዘካይደ ቢሮ ትምህርቲ ክልል ሲዳማ አፍሊጦም እቲ ዝተወሃበ ፈተና በቋንቋታት ሲዳምኛን አምሓርኛን ምዃኑ ውን ተገሊጽሎ ግልጋሎ ዜና ኢትዮጵያ ዘብጽብዎ በርሂ ብርሃነ ሚኒስቴር ትምህርቲ መጽሐፍን መንባብን ዝኽእሉ ኮይኑ ግና መረዳእታ ትምህርቲ ወይ ድማ ሰርቲፊኬት ዘይብሎም ዜጋታት ምዘና ትምህርቲ ወሲዶም መረዳእታ ትምህርቲ ንኽረኽቡ እናሰርሐ ይርከብ። ቀዳማይ ዙርያ መደብ ምዘና ትምህርቲ ብብርኪ ሃገር ለኸ እናተኻየደ ይዝርከብ። ዛጊድ ድማ ንኸተማ አዲስ አበባ ሓዊሱ ኣብ 5 ክልላት ልዕሊ 450,000 ዜጋታት ተጠቀምቲ ኮይኖም ኣለዉ። እዚ መርሃ ግብሪ እዚ ኣብ ክልል ሲዳማ ውን እናተኻየደ ይርከብ። እዚ ድማ መጽሐፍን መንባብን ንዝኽእሉ መረዳእታ ትምህርቲ ዘይብሎም 60,000 ዝኾኑ ዜጋታት ምዘና ትምህርቲ ከም ዝተወሃበ ቢሮ ትምህርቲ ክልል ሲዳማ አፍሊጦሎ። የቦታ የሚጽፉ ሰዎችን እናገኛለን። በብኸባቢኡ ጽሑፍ ዝጽሕፉ ሰባት ንረክብና ክንደይ ክፍሊ ኢኹም እንትባሉ ግና ምላሽ ይብሎምን ምኽንያቱ ኣይተመዘኑን ደረጃኦም ኣይፈልጡን ብብርኪ ሃገር ለኸ እዚ መደብ እዚ ብዕሊ ተኣውጅሎ ንሕና ውን ብብርኪ ክልልና ብዕሊ ጀሚርና ኣለና ክሳብ ሕዚ ንፈተና ዝተሰናድኡ ከባቢ 60,000 ዝኾኑ እዮም። ምዘና ትምህርቲ ዝወስዱ ተሳተፍቲ ቀዳማይ ብርኪ ክእለት ንባብ መጽሐፍን ሰልሒትን ዘለዎም ብምዃኖም ኣብቲ ፈተና ዘዕግብ ውጽኢት ዘምጽኡ ካብ ሳልሳይ ናብ ራብዓይ ክፍሊ ዝተዛወሩሉ ምስክር ወረቐት ከም ዝወሃቦም ተሓቢሩ እዩ። ተሳተፍቲ እቲ መደብ ብግድኦም እቲ ዕድል ብዝተፈላለየ ማሕበራውን ቁጠባውን ዕንቅፋት ዘቋረጽዎ ትምህርቲ ንኽቕጽልሉ ባይታ ዘንጸፈ ምዃኑ እዮም ዝዛረቡ። ዕድል በጣም ጥሩ ነው ለእኔ ብቻ ሳይሆን እዚ ዕድል ጽቡቕ አጋጣሚ እዩ ንዓይ ጥራሕ ኣይኮነን ካባይ ንታሕቲ ንዘለዋ አዴታት ኣዝዩ ጽቡቕ ዕድል እዩ። ከዚህ በፊት ተምሬያለሁ ግን ተምሬ በእጄ ያስኩት ነገር የለም። ቅድሚ ሕዚ ተማሂረ ኣብ ኢደይ ዝሓስክዎ ነገር የለን። ጽሑፍ መጽሓፍ ይኽእል እየ መረዳእታ ግን የብለይን። ሕዚ እዚ መደብ ትምህርቲ ምምጽኡ ሕጉስ እየ። እቲ መርሃ ግብሪ ምዘና ብቋንቋታት ሲዳምኛን አምሓርኛን ዝተወሃበ እንትኸውን ሚኒስቴር ትምህርቲ ከም ዘፍለጦ ኣብቲ ዝወሃብ ፈተና ዘዕግብ ውጽኢት ዘምጽኡ ተመዘንቲ ኣብ ቀጻሊ ስልጠና ቴክኒክን ሙያን ክወስዱ ይኽእሉ እዮም። ሰልጣኙ በሚፈልግበትና የነን ህይወት ሊያሻሽል ይችላል። ስልጠና ዝደሊ ብዝመረጾን ህይወቱ ብዝልውጠሉን መፍረያይነቱ ዝዕብየሉን ዓውዲ ስልጠናታት ተዳልዮም እዮም። እዚ ፈተና እዚ ተፈቲኖም ዝሓልፉ ብዝመረጽዎ ዓውዲ ፕሮግራም ስልጠና ተሰናዲኦም እዮም። ነዚ ውን እኹል ቅድመ ምድላው እናተኻየደ ይርከብ። ንባብን መጽሐፍን ዝኽእሉ መረዳእታ ትምህርቲ ዘይሓዙ ዜጋታት ኣብቲ ተጀሚሩ ዘሎ መርሃ ግብሪ ብርሃን ምዘናን ስልጠናን ብምክታት መረዳእታ ትምህርቲ ዝረኽብሉ ዕድል ኣብ ካልኦት ክልላት ውን ክወሃብ እዩ ተባሂሉ ኣሎ። ዜና ወጻኢ ላዕለዋይ ቤት ፍርዲ ዚምባብዌ ዋና ዳይና ሓፈሻዊ ቤት ፍርዲ ሃገር ሉኬ ማላባ ካብ መዝነቶም ንኽወርዱ ትእዛዝ መሓላሊፎም ፕሬዚዳንት ዚምባብዌ ኤመርሰን ምናንጋግዋ ነቶም ዋና ዳይና መዝነቶም ብ5 ዓመታት ክናውሕሎም ዝወሰንዎ ውሳነ ሲዕቡ እዮም። ላዕለዋይ ቤት ፍርዲ ሃገር ነዚ ውሳነ መሓላሊፉ ዘሎ ኣብ ቀረባ እዋን ቤት ምኽሪ እቲ ሃገር ኣብ ዘጽድቆ መማሓየሽ ሕገ መንግስቲ እዋን ጡረተኛታት ዳያኖ ሓፈሻዊ ቤት ፍርዲ ሃገር ካብ 70 ዓመት ናብ 75 ዓመት ክብ ምባሉ ሲዕቡ ሰብ ሙያ ሕጊ እቲ ሃገር ተቃውሞም እንዳገለጹ ይርከቡ። ብሕጊ እቲ ሃገር ሕገ መንግስታዊ መምሕያሽ እንትካየድ ድምፂ ውሳነ ህዝቢ ከም ዘድሊ ድንግግ እዩ ዝብሉ እቶም ሰብ ሙያ ሕጊ
ውሳነ ህዝቢ ዘይተገበረ ብምዃኑ 70 ዓመት ዝመልኦም ዋና ዳኛ ሓፈሻዊ ቤት ፍርዲ ሉኬ ማላባ ካብ መዝነቶም ክውገዱ ኣለዎም ባህልቲዮም ብኣቆጻጽራ ኣውሮፓውያን 2018 ፕሬዝዳንት ሮበርት ሙጋቤ ካብ መዝነቶም ድሕሪ ምውራዶም ሲዒቡ ኣብ ዝተኻየደ መረጻ ፕሬዝዳንት ተሃገር ኮይኖም ዝተሓረዩ ኤመርሰን ምናንጋጓ ድምፂ ህዝቢ ብምጉሓል ብተቃውምቲ ውድባት ተሃገር እንትኽሰሱ ዋና ዳኛ ተሓፈሻዊ ቤት ፍርዲ ሉኬ ማላባ ድሕሪ ምንጻግ ከም ዝነቐፍዎም ተሓቢሮም ከም ጸብጻብ ቢቢሲ ኣብ ቀረባ ኣብ ተሃገር ተገብረ መምሕያሽ ሕጊ ፕሬዝዳንት ኤመርሰን ምናንጋጓ ብዘይ ውሳነ ቤት ምኽሪ ተሃገር ላዕለዎት ዳኑ ንኽሽየሙ ስልጣን ከም ዝወሃቦም ተሓቢሮም ኣብ መንጎ እስራኤልን ፍልስጤማውያንን ሓድሽ ጎንፂ ካብ ዝምር ትማለ ሰንበት ዝበዝሑ ሰባት ዝተቐተሉላ መዓልቲ ከም ዝኾነ ሰበስልጣን ጋዛ ገሊጾም እስራኤል ትማለ ኣብ ጋዛ ብዘካየደቶም ደብዳብ ነፈርቲ ልዕሊ 40 ሰባት ከም ዝተቐተሉቶም ሰበስልጣን ገሊጾም ሓይሊ ምክልኻል እስራኤል ድማ ሚሊሻታት ፍልስጤም ኣብ ዝሓለፈ ሰሙን ብጠቕላላ ልዕሊ 3000 ሮኬታት ናብ እስራኤል ከም ዝተኮሱ ፍሊጦም ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ እቲ ጎንፂ እንተቐፂሉ ነቲ ዞባና በፈጺሙ ዘይሃድእ ቅልውላው ከእትዎ ከም ዝኽእል ኣጠንቂቑሎም ንሱ እቲ ፍጹም ዘስካሕካሕ ዝበሎ ጎንፂ ብቕልጡፍ ደው ክብል ጸዊዖም ናብ ሎሚ ሶኒ ኣብ ዘውግሕ ሚሊሻታት ሓማስ ናብ ደቡባዊ እስራኤል ሮኬታት ድሕሪ ምትኳሶም ነፈርቲ ውግእ እስራኤል ኣብ ዝተፈላለየ ከባቢታት ከተማ ጋዛ 80 መጥቃዕትታት ፈጺመን ኣለዋ ብኻልእ መዳይ ኣብ ጋዛ ሕጽረት ነዳዲ ከጋጥም ከም ዝኽእልን ብሰንኩ ድማ ሆስፒታላትን ካልኦት ኣገልግሎት ወሃብቲ ትካላትን ምቁራጽ ሓይሊ ኤሌክትሪክ ከጋጥሞም ከም ዝኽእልን ውድብ ሕቡራት ሃገራት ኣጠንቂቑሎም ውድብ ሕቡራት ሃገራት ናብቲ ከባቢ ነዳዲ ከቕርብ ንሰበስልጣን እስራኤል ከም ዝሓተተ ዝገለጸት ሓንቲ ሓላፊት ትውድብ እንተኾነ ካብ እስራኤል እቲ ቦታ ውሑስ ኣይኮነን ዝብል ምላሽ ከም ዝተውሃቦም ኣፍሊጡ ኣላ በቲ ትማለ እስራኤል ተፈጸመቶ መጥቃዕቲ ኣየር 16 ደቂ ኣንስትዮን 10 ህጻናትን ዝርከብዎም 42 ሰባት ከም ዝተቐተሉ ሰበስልጣን ጋዛ ገሊጾም ኣሎም እስራኤል ብወገና እቲ ጎንፂ ኣብ ዝሓለፈ ሶኒ ካብ ዝጅምር 2 ህጻናት ዝርከብዎም 10 ዜጋታት ከም ዝተቐተልዎም ሓቢራላ ክሳብ ሕዚ በዝሒ ኣብ ጋዛ ዝተቐተሉ ሰባት 188 ዝበጽሐ እንትኸውን ካብዚኦም 55 ህጻናትን 33 ደቂ ኣንስትዮን ይርከብዎም ካብዚ ብተወሳኺ 1230 ሰባት ጉድኣት ከም ዝበጽሖም ሃማስ ቆጻጽሮ ሚኒስተር ጥዕና ገሊጹሎም እስራኤል ብወገና ካብቶም ሞቲ ብ10ታት ዝቑጸሩ ዕጡቓት ከም ዝርከብዎም እያ ትሕብር ከም ጸብጻብ ቢቢሲ